እሞ እቶም ሰልጠንቲ ንሓደ ሶምን ዝኸውን ንጣማይ እንተስያተዩ ዘፍርሕ ናይ ሲኦል ሶምን ኣሕሊፎም ሃገራት ሉዓላዊነቶም ካብ ዘምዝግብሉ መንገድታት እቲ ሓደ ጠንካራ መፍርሕን ዝኾነ ወታደራዊ ሓይሊ ምጉብናይ እንትኸውን እሞ ነዞም ወታደራዊ ሓይሊ ሃገር ብሓላፍነት ተቀቢሎም ነታ ሃገር ዕላማ ንምሕላው ከቢድ ሓላፍነት ይኸፍሉ እሞ ንሕና እውን ንሎሚ ኣብ ዓለምና ዘለው ኣመና ንምእማን ዝኸብዱ ናይ ወታደራዊ ስልጠናን ንምንታይ እቲ ከቢድ ስልጠና ክስልጥኑ ከም ዝግደዱ ክነጉብነየኩም ኢና እሞ ተኸታተሉና። ሻምናይ ናይ ኮብራ ጎልድ ስልጠና እዚ ናይ ኮብራ ጎልድ ናይ ስልጠና ዓይነት ዝካየደሉ ቦታ ኣብ ታይላንድ እንትኸውን ከም ደቡብ ኮርያ፣ ማሌዥያ፣ ሲንጋፖርን ኣሜሪካን ካብ ዘለዎ ሃገራት ዝተወጻጽኡ ወታደራት ናይቲ ስልጠና ተሳተፍቲ ይኾኑ። ናይቲ ስልጠና ዋና ኣካል እውን ናይ ኮብራ ተመንደም ምስታይ እንትኸውን ብተወሳኺ እውን ኣብ ውሽጢ ማይ ከበርቲ ስልጠናታትን ዝተፈላለዩ ናይ ሓዊ ስልጠናታት ንኽወስዱ ይግደዱ እዮም። ከምቲ ዝፍለጥ ናይ ኮብራ ተመን ኣመና መርዛማን ብጣዕሚ መፍርሕን እንስሳ እንትኸውን እሞ ናይዚ ሓደገኛ እንስሳ መርዙ ምስታይ ነቶም ወታደር እንታይ ጥቕሚ ኣለዎ እንተልኩም ድማ ነዚ ዝገብሩሉ ቀዳማይ ምኽንያት ኣብ ጦርናት ወቅቲ እቶም ወታደራት ሃንደበት ምንም ዓይነት ምግቢ ይኹን መስተ ዝስእንሉ ኣጋጣሚ እንተደኣ ተፈጢሩ ካልኦት መማረፅትታት ንምጥቃም ንኽለምዱ ተባሂሉ ዝተገበረ ነገር እዩ። በዚ መሰረት እውን ዝተፈላለዩ ናይ ዱር እንስሳታትን ከም ዕንቅርቢትን ዝተፈላለዩ ነፍሳትን ንኽበልዑ ይግበር። ኣብ በረኻ ማይ እንተደኣ ጸሚኦም መስተይ ቦታ እንተደኣ ሲኢኖ ናይ ኮብራ ደም ሰትዮም ብሂወት ክጸንሑ ከም ዝኽእሉ ተሓሲቡ ዝተገበረ ነገር ከም ዝኾነ መረጃታት ይጥቁሙ። ዋላ እኳ እዚ ኣመና መፍርሕን ብጣዕሚ ዝተጋነነን ዋላ እንተመሰለ ኣብ ጭንቂ ሰዓት ግና እዚ ነገር ምናልባት ናይ ሰብ ህይወት ናይ ምትራፍ ዓቕሚ ይህልዎ እዩ። ሻውዓይ ብርእሶም ብሎኬት ምስባር እዚ ኣመና ኣጸጋሚ ዝኾነ ስልጠና ዝወሃበሉ ዓድታት ቻይናን ደቡብ ኮርያን እንትኾኑ ንምንታይ ስልጠንቲ ወታደራት ብርእሶም ብሎኬት ምስባር ንምንታይ ከም ዘርልዮም ንብዙሓት ሕቶ ዋላ እንተኾነ እዚ ናይ ስልጠና ዓይነት ካብ ሻውሌንሞን ኮንቺን ከም ዝተወሰደ ይዝረበሉ እዩ። እዚ ናይ ስልጠና ዓይነት ኣብ ወታደራዊ ስልጠና ንኽሕወስ ዝተገበረሉ ምኽንያት እቶም ወታደራት ኣብ ጦርነት ሰዓት ዘጋጥሞም ናይ ኣካል ጉድኣት ብብቕዓትን ብጥንካረን ንኽቆጻጸርዎ ንምግባር ተባሂሉ ዝተገበረ ነገር ምዃኑ ይዝረብ። ብተወሳኺ ንኻልኦት ከም ጸላኢ ንዝቁጸሩ ሃገራት ክንደየናይ ዘይከኣል ወታደራት ከም ዘለውዎም ንምርኣይ ይጥቀሙሉ እዮም። ሻልሻይ ናይ ቦምብ ምቅብባል እዚ ምናልባት ናይ ቆልዑ ጸዋታ ዝመስል ናይ ወታደራዊ ስልጠና ኣብ ሰከንድታት ውሽጢ ህይወት ናይ ምጥፋእ ዝኽእል ሓደገኛ ናይ ስልጠና ዓይነት እንትኸውን ብበዝሒ ኣብ ቻይናውያን ወታደራት ዝግበር ናይ ስልጠና ዓይነት እዩ። እቲ ስልጠና ዝኸውን ብዝኾነ ይኹን ሰዓት ክትኮስ ዝኽእል ቦምብ ምቅብባል እንትኸውን ነዚ ስልጠና ተባሂሉ ዝተኸፈተ ሙዚቃ ልክዕ ምስ ተዓፀወ እቲ ቦምብ ኣብ ኢዱ ዝዓረፈ ወታደር ብፍጥነት እቲ ቦምብ ቅድሚ ምፍንድኡ ኩሩሮ ኣለዎ እሞ ነዚ ነገር ከይገበረ ዝተረፈ ወይ እውን ዝተዘናግዐ ወታደር ሽዑን ሽዑ ምሕረት ዘይብሉ ቦምብ ካብ ምፍንድኡ ኣይድሕንን። ናይቲ ስልጠና ቀዳማይ ዕላማ እውን ናይቶም ወታደራት ፍጥነትን ንቑሕ ኣእምሮን ምዕባይ እንትኸውን ኣብ ጦርነት ማእኸል ቀልጣፋታት ወታደር ንምህናፅ ተባሂሉ ዝግበር ነገር እዩ። እዚ ድማ ኣመና ከቢድን ብቻይና መንግስቲ ብምሽጥር ተታሒዙ ዝጸንሐ ናይ ስልጠና ዓይነት ዋላ እንትኾነ ኩሉ ሰብ ምስ ሰምዐ ግና ሰብኣዊ ጥሕሰት ከም ዝኾነ ብምሕሳብ ብኻልኦት ሃገራት ኣመና ዓብይ ተቃውሞ ኣብፂሑሎም እዩ። ሓምሻይ ናይ ሩስያ ስፔስ ናዚዩኒ ኣብ ዓለምና ካብ ዘለው ኣመና ከበርትን ፈተንትን ናይ ውትድርና ስልጠና ካብ ዝህቡ ሃገራት ማእኸል እታ ቀዳመይቲ ሩስያ እንትትከውን ብፍላይ ድማ ስፔስ ናዚዩኒቲ ንዝተባሃለ ፍሉይ ሓይሊ እትህቦ ስልጠና ኣመና ዘድንግጽ እዩ። እሞ ናይዚ ፍሉይ ሓይሊ ካብ ዝወስድዎ ሓደገኛ ስልጠናታት ማእኸል እቲ ሓደ በብባዕሎም ጥይት ምትኳስ እንትኸውን እዚ ዝገብርዎ እውን ኣብ ኣፍ ልቦም ጥራሕ
ብዝገብርዎ ናይ ጥይት መከላኸሊ እዩ እቲ ጥይት ዝትኮሰሎም ሰልጠንቲ እንትኾኑ እቶም ተኮስቲ ድማ ኣሰልጠንቶም እዮም እዚ እውን ብኣሸበርቶም ንዝወርዶም ጥቕዓት ንኽለምዱ ተሓሲቡ ዝተገበረ እንትኾን ብኸሊእ ሓደገኛ ስልጠንኦም ድማ ምንም ዓይነት ናይ ገጽ መከላኸሊ እንተይገበሩ በባዕሎም ንኽታኮሱ ዝግደድሉ ናይ ስልጠና ዓይነት እዩ በዚ ኣደንጋፂ ስልጠና እቲ ተኳሲ ነቲ ዝትኩሰሉ ሰብ እንተይ ተንከፈ እቲ ርእሱ እንተይ ተንከፈ ነቲ ጥይት ናይ እንግሊዝ ናይ ባሕሪ ሓይሊ ጦር ሓይሊ ን32 ሰሙናት ዝኸውን ዘመድራን ዝተባሃለ ኣመና ኣጸጋሚ ስልጠና ይወስዱ እዮም እዚ እውን ብጣዕሚ ኣብ ዝጨኑ ጭቃ ብኣፍ ልቦም እናተሰሓቡ ብምኸድ ከበርትን ነዋሕትን እንፀይትታት እናደፍኡ 20 ማይል ዝኸውን ርሕቀት ንኽኸዱ ዝግበረሉ እንትኸውን እዚ ካብቲ ሓስብዎን ላዕሊ ከቢድ ስልጠና እዩ እቲ ጭቃ ኣይኮነን ንምጉያይ ንምጉዓዝ እውን ዝኸብድን እግሪ ዝሕዝ ብምዃኑ እቲ ስልጠና ኣመና ፈታኒ ንኽኸውን ይገብሮ ናይቲ ስልጠና ቀዳማይ ዕላማ እቶም ሰልጠንቲ ትዕግስትን ጽኑዓትን ንኽኾኑ ዝተገበረ ነገር እንትኸውን ብተወሳኺ እውን በባዕሎም ዘለዎም ናይ ጉጅለ መንፈስ ንምጥንኻር ዝብል እዩ ሳልሳይ ናይ ፊሊምፒስ ናይ ባሕሪ ሓይሊ እዚ ብፊሊምፒስ ዝግበር ኣመና መፍርሒ ዝኾነ ናይ ሲኦል ሶሙናት ዝብል ስያመ ዝተዋሃቦ ናይ ስልጠና ዓይነት ኣመና ፈታንን ከቢድን ናይ ስልጠና ዓይነት እንትኸውን እቶም ወታደራት ንሶሙን ዝኣክል ድቃስ ዝበሃል ተይደቀሱ ኣብ መዓልቲ ንሓደ ሰዓት ጥራሕ ድቅስ እናበሉ ዝስልጥንዎ ስልጠና እዩ እዚ ማለት ኣብ ሶሙን ን7 ሰዓት ጥራሕ ከም ማለት እዩ እሞ ሓደ ሰብ ኣብ ሶሙን ተኒኢሱ ን63 ሰዓታት ክድቅስ ከም ዘለዎ ዋላ እንተተመኸረ ኣብ ሲኦል ሶሙን ግና እዚ ብፍጹም ዝሕሰብ ነገር ኣይኮነን እቲ ዘድንቕ ነገር ግና እዚ ጥራሕ ዘይኮነ እቶም ወታደራት ብማይ ጻመ እንተደኣ ተጸሚዶም ከክንዲ ማይ ኣልኮል እናማዓጉ በብመዓልቱ 6 ማይል ርሕቀት ብዘይ ምቁራጽ ንኽጎይን 18 ማይል ንኽሕምሱ ዝግበር እንትኸውን እዚ ነገር ነቲ ሶሙን ሲኦል ንኽኸውን ይገብሮ እሞ እዚ ኩሉ ስቃይ ብቑዓት ወታደራት ንምፍራይን እቶም ወታደራት ናይ መከራ ጸግዒ ንኽመሃሩ ተሓሲቡ ዝተገበረ ምዃኑ ይዝረበሉ እዩ ካልኣይ ናይ ኣሜሪካ ናይ ባሕሪ ፍሉይ ሓይሊ ኣብ ዓለምና ኣመና ፈተንቲ ካብ ዝበሃሉ ናይ ወታደራዊ ስልጠናታት ንምሕላፍ ኣመና ከበርቲ ካብ ዝበሃሉ ወታደራዊ ስልጠናታት ማእኸል እቲ ሓደ ናይ ኣሜሪካ ናይ ባሕሪ ፍሉይ ሓይሊ እንትኸውን ብፍላይ እውን ድራሩን ፕሮፊንግ ብዝብል ስያመ ዝጽዋዕ ስልጠናን ምሕማስ ንዝፈርሑ ሰባት ፍጹም ዘይሕሰብን መፍርሒ ስልጠናን እዩ እቶም ሰልጠንቲ እግሮምን ኢዶምን ተኣሲሩ ናብ መሐመሲ ገንዳ ተደፊኦም ንኽኣቱ ድሕሪ ምግባሩ ኣብቲ ማይ ውሽጢ ን5 ደቂቓ ዝኣክል ድሕሪ ምጽንሖም ኣብቲ መሐመሲ ገንዳ ዝተደርበየ ኣቕሓ ብኣስናኖም ጥራሕ ሒዞሞ ንኽወፁ ይግደዱ እሞ ናይ ዝኸቢድ ስልጠና ዝሓልፉ ሰባት 9.5 ብሚኢቲ ዝኾኑ ሰባት ጥራሕ እንትኾኑ እቲ ስልጠና ኣብ ጦርነት ሰዓት ዘጋጥሞም ነገር ስለ ዘይፍለጥ ነቶም ሰልጠንቲ ኣብ ውሽጢ ባሕሪ ድልዋት ንኽኾኑ ተሓሲቡ ዝተዘጋጅወ እዩ ቀዳማይ ናይ ቤላሩስ ወታደራዊ ናይ መወዳእታ ኣምባገነንነት ፖለቲካዊ ስርዓት ተራምድ ኣውሮፓዊት ሃገር ቤላሩስ ናይ ወታደራዊ ስልጠናኣ ኣመና ፈታንን ብሓዊ ዝተኸበበን እዩ ካብቶም ስልጠናታት ማእኸል ብሓዊ ማእኸል ምሕላፍን ብሓዊ ዝተተሓዙ ዝተኣከቡን ዝተደራረቡን ሸኽላታት ብርእስኻ ምስባር ዘካተተ ስልጠና እዩ ካብዚ ብተወሳኺ እውን ናይታ ሃገር ኣምባገነን መራሕቲ ናይ ጦር መራሕቶም ፖለቲካ ተቐናቐንቶም ብሕቡእ ንኽቕተሉ ከም ዝግበሩ ሓደ መረጃታት ወፂኦሞም እዮም እሞ ፍትዋት ተኸታተልቲ ከም ዝበለ ስልጠና ኣሎ ንምባል ኢና እዚ ቪድዮ ሒዝናልኩም ቀሪብና ላይክ ሼር ሳብስክራይብ ምግባርኩም ኣይትረስዑ እናበልና ምሳና ስለ ዝነበርኩም ካብ ልብና ምስግን ኣብዚ ቻናል ሓሳብ ርእይቶ እንተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ግደፉልና